ከሰሚዐ መጽየ ናይ መጨረሻ ስምዕታ። ብዛዕባ እዚ መስፍን ዝበሃል ሰብ ከይከውን። ብዛዕባ መን ደኣ? ብዘይካ መስፍን እዚ ንዓይ መን ደለኒ ኣባይ? ከምቲ ናይ ወዲ ገብሩ ሰምበለይ ብዘይካ ማንቲለ የብልክን ኣባይ ትብል? ሓንጣለይ ብዘይካ መስፍን የብልካን ኣባይ ኢለ ሓዳሽ ደርፊ ክሰርሕ። ኣንታ ሰብ እንታይ ገይረካ እየ ዘይትምሕረኒ? በይንኻ ክትመሓር ክንመሓር ክልቴና ሓግዘኒ። ኣነ ብዘይካኻሲ እንታይ ሕማም ትፈልጠለይ? ንዓይከ ብዘይካ መስፍን ካልእ ሕማም ትፈልጠለይ ዲኻ? ባዕልኻ ትፈልጥ። ንስኻ ተመዊጽካ ዓይኒ ስኒ፣ ተመኺርካ ዓይኒ ልቢ ኢኻ። 1000 ግዜ ምዒደካ ኣይትሰምዕን ኢኻ። ምዒድካ ድወ? እሞ ሕጂ ኸ ንመን ክትበኒ? መበል 1001 ግዜ ኸኣ ትምዕደኒ። ንስኻ ዕድል ኣይገበርካን፣ ሕማቕ ዓርኪ ረኺብካ። እዚኣ ኸኣ ናይ መጨረሻ ምዕዶ ክትኮነለይ ኢልካ ጸሊ። ኣታ ንዓኻ ምምዓድ ማለት ኣብ መንፊት ማይ ምምላእ ማለት እዩ። ተሓጺብካ ኣብ ጭቃ ኢኻ። እዝግሄር እኳ ይውጺእካ። እንኳዕ ርእስናሲ ብቤትሮስ ተሸፈነት ኣይኮነት። ሓቅኻ፣ ሓንጎል ዘይኮነ ዝተባዕጠ ጭቃ ምጸናሓካ። ሕጂሲ እንታይ ክብለካ ኢኻ መጺኻ? እዋ፣ ኣንታ እቲ ትብለኒ እንተዝፈልጦ ደኣ ዘይጥቀመሉ እንታይ ናባኻ ዘምጽእ ኣለኒ? ሕራይ፣ እሞ እንታይ ኢኻ ክትብለኒ ደሊኻ? ካበይ የድሕንካ? ኣንታ ንስኻ በለኒ እምበር ተውሳኺትለይ ኣነ ደኣ እንታይ ዝበሃል ኣለኒ? ኣንታ ንዓኻ ብቓላት ምባል ዘይኮነ ብበትሪ ኢኻ ክትዝበጥ ነይሩካ። ኣታ በለኒ ሰምስመኒ ዝበጠኒ ደክረኒ ከኣ እብለካ ኣለኹ። ብኡ ተወጸለይሲ እንታይ ይፍለጥ? ናይ ኣእምሮ ጸገም ዝነበሮ ሓደጋ መኪና ምስ ኣጋጠሞ ዝጠዓዮ እኮ ፈልጥ። እቲ ወዲ 9 ዓመት ወደይ ብተግባራትካ እኳ እዩ ዝግረም። መን? እቲ ሮቤል? እወ። ንሱ ደኣ ብኸመይ ፈሊጡ? እንታይ ኮይኑ ዘይፈልጥ? ኣብ ገዛና እኮ ካብ ሓዳርና ንዕልሎ ብዛዕባኻ ንበሃሃሎ እዩ ዝበዝሕ። እሞ ጉደይ ሰሚዑስ እንታይ በለ ደኣ? ናይዚ ዓርክኻ ዛንታ ክሰምዕ ከለኹሲ ኣብ ቲቪ ናይ ቶም ኤንድ ጀሪ ፊልም ዝርኢ ዘሎ ኮይኑ ይስምዓኒ ኢሉ። ዋይ ኣነ ሓንጣል። እምበኣር ከኣ ቶም ኮይነ። ክላስ ኦቨር። ቶም ደኣ ግሩም እንድዩ። ሓቅኻ ግሩም። ኣነ ግና ቶማም፣ ጨምጫም፣ ላህማም፣ ጓህማም። ምዃን እቲ ጓህማምሲ ናይቲ ጀሪ እዩ፣ ናይ መስፍን። ኣነ ግና ላህማም፣ ሃማም፣ ዛህማም። ኦኻይ፣ በጃኻ ኢለካ። ንስኻ ብጥቕልሉ ሕማም ኢኻ። ሕጂ ግደፈኒ ስራሕ ክሰርሕ። ኣታ ናትካ ስራሕ ጽፉፍ እዩ። ናተይ ምዃን ኣብዩኒ ዘሎ በጃኻ ከም ገለ ግበር ኣይጨግነለይ። ወይ ኪድ ምኽዳንካ ቀይር። ኪድ መብሬ ሓወይ ኪድ ክዳንካ ቀይር። ኤሉ፣ ሓፍትኺ ደሓን ድያ? ደሓን እያ። እንዳ ጠሓኒት ተላኢኻስ 10 ናቕፋ ስለ ዝጎደላ እያ መጺኣትኒ። ሕጂ 10 ናቕፋ ተላትኩም ኣለቅሕኒ፣ ደሓር ካብቲ ቲቪ ኣኻኺበ ክህበኪ። ኦፋይ፣ ሕጂስ ኣብዚሕክዮ። 10 ናቕፋ ይበክኒ። ተደሊኺ 50 ወይ 100 ክህበኪ። ዋ፣ 10 ዘድልየኒ ደኣ እሞ 50 ወይ 100 እንታይ ክገብሮ? እንድዒ፣ ትገብርዮ ዳ ባዕልኺ ትፈልጥዮ። ኣለም ኣለም፣ ገንዘብኪ ጥቕሉል ኮይኑ፣ ያኒ ሽሩፍ የብልክን ዋላ እንታይ? ኣይኮነን። ወረ በብ10 እዩ ዘለኒ። እሞ በብ10 ተለክሪ 10 እያ ተድልየኒ፣ 10 ሃብኒ። ዑጭ፣ ኣይበክን እዩ። ተደሊኺ 50 ውሰዲ። ዋ፣ ኣንቲ ተኾንክን ኢኽን ነዛ ጉዳይ መጣጢጥክና። እንተኾነ ለለ ገንዘብኪ ሽሩፍ እንተ ደኣ ኮይኑ ዝደለየቶ ገዲፍኪ ዘይደለየቶ ዘውህብ የብልክን። ስቕ በሊ እስኺ። ኣነ እኮ ዓሻ ኣይኮንኩን። ኣነ ለምለም ከኣ ብሰብ ሓንሳእ እምበር ክልተ ሳዕ ተደናጊረ ኣይፈልጥን እየ። ተደሊኺ እስኺ ሃብያ። ዘይብለይ ኮይኑ እምበር እንታይ ጸገም ኣለዎ ምሃብክዋ። ንስኺ ኸ ሄለ ገንዘባ ሽሩፍ እንተ ደኣ ኮይኑ 50 ናቕፋ ተቐበልያ እሞ 10 ናቕፋ ንሓፍትኺ ሃብያ። 40 ናቕፋ ምሳኺ ሒዝክዮ ትጸንሒ። ደሓር ሽዑ ኪብ ምስ ረኸብኪ 10 ናቕፋ መሊእኺ ትመልስላ። እንታይ ጸገም ኣለዎ ከምኡ ደይ ትገብሪ? ዋ ተኣሱ 10 ደልየኒ እሞ 50 እንታይ እየ ክገብሮ? ትግደፎ እንዶ ጥሚቲ። ኣብቲ ሓዚ ከይትዋረዲ። ኣነ ለምለም ኣነ ጥሚቲ ኣይብልኩን እየ። መዳናገሪት። ወ። እዋይ ለለ ኩሉ ግዜ ዘይኮነ እዩ ክዛረብ። ክመጽእ 10 ቅርሺ ድዩ ክደሊ? የቐንየለይ ተሓወይ። ገንዘበይ፣ ገንዘበይ። ኪድ ዳ። ንዓይ ለምለም ስስ ክትጻወትለይ። ቅድሜኺ እኮ እያ ጸሓይ ርእየ። እዋይ፣ እዋይ ጎጎ፣ ሎማዓንትስ ሕጂ፣ ለማናይ ከይሸነ ከሎ ተሲኣ ተኾይና ብለይቱሲ ብኸመይ ትፈልጢ? ያ ለማለም እንታይ ኮይንኪ ኣለኺ? ከምዚኣ መዓልቲ ድርብሽ ርእየልኪ ኣይፈልጥን እየ። ሰብ እንከለዎ ገሊኡ ያ ጀማዓት ልኬር ሃበኒ እንተኢልካዮ፣ ገንዘብ እንከለዎ የብለይን ይብል እምበር ዓለይ ከላ፣ 10 ናቕፋ ተሓቲትኪ 50 ወይ 100 እንተዘይሃብኩ ትብሊ? ገለ ኮይንኪ ኣለኺ ሊሊ። ዳሕን፣ ዳሕን። ንስኻትኩም ገርህታት ስለ ዝኾንኩም፣ ኣነ ንሳን ግን ተጋጣጢምና ኣለና። ዋይ፣ ኣንቲ ለለ በጃኺ ኢለኪ ነዛ ጉዳይ ሰሓብላ። ኣነ ከምዛ ናትኪ ጌጋ ተጌራ ሰሚዐ እየ ከማን ዘይፈልጥ። ሓቂ ጓል ያዙ፣ ሓቂ እኮ ያዙ። ለለ እኮ ጥሚት ኢኺ፣ ጥሚት፣ ጥሚት። ስቕ እስከ በል እስኻ። ስኢሉ ሃለውለው። ሃላ። ስምዑ። ኣነ እኮ 10 ናቕፋ ብዝሕቲ ስለ ዝኾነት ኣይኮንኩን ከሊአያ። ኣሃ ሊልዋ፣ ሕጂ እንታይ ክተመኽንዪ ኢኺ? እስኻትኩም ዘይትፈልጥዎ ነገር ኣሎ። ቅድሚ ሕጂ ዘይነበረ ኣብዘን ክልተ ሰለስተ ኣዋርሕ ሕማቕ ምስ ሓዘካ ዘይሰድድ ወልፊ ስለ ዝረኣኹላ ከናግፋ ስለ ዝደለኹ። እንታይ ሽጋራ ድያ ጀሚራ? እውይ፣ እውይ፣ 10 ቅርሺ። ኣንቲ ለለ ናይ ምንታይ ወልፊ ክትብሊ ዘለኺ? ካብ ጌጋ ክትሃድሚ ክትብሊ ሽም ሰብ ኣይተባላሽዊ። በጃኺ ኣይትጋገዪ። ኣቱም ሰባት ንስኻትኩም ወልፊ ትብልዎ መስተ፣ ሽጋራ፣ ቁማር ጥራይ እዩ። ኖ፣ ኖ፣ ቸኮላታ ኣሎ፣ እዚ ካዝሚር ምግዛእ ኣሎ፣ እዚ ለካ ለካ በረድ፣ እዚ ባድኛ ምጽዋት። ካብዚ ዝኸፍአ፣ ካብዚ ዝኸፍአ ሕራይ ብሰብ ዘኽዕበካ፣ ዘፈንፍነካ፣ ዘጸይነካ ወልፊ። ዋይ፣ በዚ ኣትዩ በዚ ወፂኡ፣ ጎጎ። ኣንዚኣ ዝረስዕኳ ምስማኒ። ኣንታ ነስኻ ነዛ ነብስኻ ኣይትፈልጣን ኢኻ። እዚ ሰብ እዚ ከም ኩዕሶ ከም ዝጻወተልካስ ደጋጊመ ነጊረካ፣ ግን ኣይትሰምዕን ኢኻ። ዘይሰምዕ? ኣይትሰምዕን እዋ። ኣነ መዓስ ድየ ቀቢጸካ? መዓስ ቀቢጽካኒ? ኣበየናይ ዓመተ ምህረት፣ ኣበየናይ ክፍለ ዘመን? መደናገሪ ሰራቒ ጉሒላ ምዃኑ እንዳፈለጥካ ምስ ኣለቃሕካዮ፣ ነዚስ ክተለቅሖ? እንታይ እማ ክገብር? ክልምን ከሎሲ እንኳዕ ኣይትርእዮ ስቕ ኢሉ ፈፈው ይብል። ምልቃሕስ ኣለቃሕ፣ ግን ከም ደንቆሮ ከየፈረምካ ክትቦ? እንታይ እሞ ክገብር? ኣማኒ ገይሩ ፈጢርኒ። ሰብ ንዓይ ይብድለኒ እዩ ኣይብልን እየ። ኣሽንኳይ ዶ ንመስፍን መደናገሪ፣ ንዝኾነ ሰብ እውን ከይፈረምካ ምሃብ ባዕልኻ ኢኻ ናብ ጌጋ ትመርሖ። ከመይ? ዒራ ኣይፈረምኩን ኣሉ እንተኢለስ ኣበይ ከየረኻኽበለይ ኢሉ እዩ ዝጠልም። ኣንታ እዚ መዓስ ጠፊእኒ? እዚታት ከኣ ይርድኣኒ ጥራይ ዘይኮነስ ዋላ ንሰብ እኮ ይምዕድ እየ። ግን ኣብታ ህሞት፣ ንዓ ንፈራረም፣ መተኣማመኒ ንግበር ምባል ዓቐብ እያ ትኾነኒ። ብዓብዩሲ፣ እምቢ ምባል ኣሎ እንዶ፣ ግን ቦቕቧቕ ገይሩ ፈጢርኒ። ኣይትሓሱ። ናብ ሰይቲ ምዉት ሓውኻ ግን ጨካን ኢኻ። ወረ ብዘይካ ንመስፍን ንኻልእ ሰብ ክትልግስ ርእየካ ኣይፈልጥን። ሓቅኻ ወይ? ኣምላኽ ደኣ ንመስፍን ናብ ቀዳማይ ብርጌድ ናብ እንዳ ዝማም ወዚዑለይ ከይከውን። እንታይ ማለትካ? እንታይ ደኣ እሞ ክብል እየ? ከምቲ ኣዳም ካብ ገነት ክስጎግ ከሎ፣ "ብላዕ ብሃፈ ጻማከ፣ ሰሪሕኻ ብላዕ" ዝተባህለ፣ ንመስፍን ከኣ፣ "ብላዕ ብኢደ ሃንጣል፣ ብኢደ ሃንጣል ብላዕ" ተባሂሉ ከይከውን። ብላዕ ብኢደ ሃንጣል ባርያከ፣ ብኢድ ሓንጣል ኣገልጋሊኻ ወስኸላ። ነዚ ወዲ ከምዚ ፈሊጠ እኮ እየ ናባኻ መጺአ ዘለኹ። ኩሉ ሰብ ዓይንኻ ዓይንኻ ምስ በለኒሲ ናብ እንዳ ሓደ ፈላጣይ ከይደ ነይረ። ናብ ፈላጣይ? ወይ። ሕጂ ድማ ካልእ መደናገሪ ቆጺርካ? ግርም፣ ምስ መስፍን ኮይኖም ተባራርዮም ከኣ ክልሕጹኻ እዮም። ኖ፣ ኖ፣ ከምኡ ኣይኮነን። ሕጂ መብርሃ ሓወይ፣ ሕጂ ከማን እዛ ንዛረባ ዘለና ሰምዓና ኣሎ። ግደፍ፣ ከይስርየካ። ስቕ እስከ በል። ኣብ ክንዲ እናማዕበልካስ እንዳደንቆርካ ክትከይድ? ሰብ ፍጡርሲ ኣምላኽ ጌርካዮ ናይ ልብን ናይ ኩላሊትን ይፈልጥ እዩ ክትብል? ኣታ ንስኻ መዓስ ርኢኻዮ? ኩሉ እቲ ልበይ ዘሎ እኮ እዩ ቦናቑሩ ውፅእዎ። ወረ ንዓኻ ዘኪርካ? ነቲ መንቀኛኻ መስፍን ምስቲ ለባም መብራህቲ ኮይንካ ኢኻ ትስዕሮ እኳ ኢልኒ። ክንደይ ሰብ ድዩ ሪጋ ዘሎ? ኣይ ሓንጣል ሕምቱል። ሽጣራታት ጠንቆልትስ ክሳብ ሕጂ ትፈልጥ? ኣታ ግደፎ እንዶ። ዋይ፣ ኩሉ እቲ ኣነ ጥራይ ዝፈልጦ ኣስማትሲ ከመይ ገይሩ ይፈልጦ? መን ነጊርዎ? ንስኻ ባዕልኻ ትነግሮ እታ። ብኸመይ? ምስቲ ብቕድሜኻ ተሰሪዑ ዝነበረ ሰብ ኣዕሊልካ ዶ? ዋ፣ ኣዕሊለ እወ። ጸገሙ ነጊሩኒ፣ ጸገመይ ነጊረ። ንሱ ጸገም የብሉን። ምስቲ የእሚኑ ዝሰደደካ ጠንቋላይ ይሰርሕ። ንሱ ሲቲ ስካን፣ MRI፣ ኤክስሬይ ይገብረልካ እሞ ኩሉ ናይ ውሽጥኻ ጎርጊሩ ይህቦ። ጠንቋላይ ድማ ተገሊጹለይ ኢሉ ንዓኻ ነግረካ። ከምኡ ድዩ? እወ፣ ስመይ ኣልዒሉ ዝተዛረበካ ድማ ኣነ ተገሪመ ናብኡ ክኸይድ እሞ ከላሕጸካ ኢሉ እዩ። ወይለይ ሓቅኻ፣ ንዓኻ እውን እኮ ንሱ ዘይፈልጦ ጉድ ናይ ሰበይቱ ስለ ዘሎ ናባይ ስደዶ እኮ ኢሉኒ። ብዛዕባይ ከ ተለፋሊፍካ ዲኻ? ልፍላፍ ጥራይ ዲኻ ወረ ዓዘፍዘፍ ኢለ? በል እቲ እስኻ ዝነገርካዮ ደጊሙ ነጊሩ ገንዘበይን ኣእምሮይን ገቢቱ ነታ ምውቕቲ ሓዳረይ ፋሕፋሕ ከእትወላ ይደሊ። እንታይ ትብል ኣንታ? ከምዚ ኸኣ ኣሎ እዩ። ንሕማቕ ሰብ ደኣ ካልእ እውን ኣሎ። እሞ ንገረኒ፣ ንገረኒ። ዑስማን። ኣይዋ። ሄለን፣ ኣብዛ ባንኮ ምሳይ ከለኻ ጥራይ ልዕሊ ሓሙሽተ ግዜ 10 ናቕፋ ለቅሕኒ ኢላትካ ኣላ፣ ሂብካያ ኣለኻ። ሳሕ ዋላ ላ? ወላሂ ከላሚክ ሳሕ። እንታይ ልዕሊ ሓሙሽተ ጥራይ ያ ጀማዓት ኣልኬር ይገርመኩም እዩ፣ ክንፍደስ ከለና ናይ ታክሲ፣ ናይ መመሸጢ፣ ናይ ጽማቆቶ፣ ናይ ጅን ዕፍሪት እናበለት ልዕሊ 10 ግዜ ሓቲታትኒ፣ ልዕሊ 10 ግዜ 10 ሂበያ ኣለኹ። ኣዙ፣ ሓቲታትኪ ትፈልጥ? እዋይ። ለለ መቸም ጎራሕ፣ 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 ጎራሕ ኢኺ። ኣዙ፣ እዚ ጉርሒ ኣይኮነን፣ ምስትውዓል እዩ። እሞ ከምኡ ማለተይ እንዴ፣ ጎራሕ እዩ ዘስተውዕል እምበር፣ ዓያሹ ደኣ መስተውዒልና ኣላ ዶ ንፈልጥ ኢና? በብዝሓተተትና ኢና መመዚሕቕና ንህባ ነይርና። ብፍላይ ንዓይ ከኣ እሞ መካይድተይ ስለ ዝኾነት፣ ዝሃብክዋ ተዝድመር ነይሩ፣ ልዕሊ 500 ናቕፋ ምኾነ ነይሩ። ኣቲ ነታ ሄለን ዲኽን? ዋ። እዋይ፣ ሓደ መዓልቲ ከኣ ንዓይሲ፣ ኣቲ ማማ ዶ ሃበይ 10 ቅርሺ ጎዲላ ኢላሃኒ ኮይና፣ ሽሩፍ ከኣ ደይብለይ ኮይኑስኒ፣ ሃብኒ እንዶ ኢላሃኒ እዋ። ኣነ ከኣ ህብ ኣቢለያ። ንሳ ዝኣፋ ህጥም ኢላ። ኣዴና ኣውጋ ተረኺበን። ወይ ሄለን፣ ሄለን ደስ ረኺባተን። ግንሲ፣ ንምንታይ ኢኸ 10 ናቕፋ ጥራይ ኣለቅሑኒ ትብል? 10 ናቕፋ ስለ ዘይትምለስ፣ ያኢ ተጎሪሕለይ እንድዩ። ካብ ሓደ ሰብ 50 ናቕፋ ተተለቂሕካ፣ ለሰለይ ስለ ዝብለካ። ካብ ሓሙሽተ ሰባት በብ10 ዘይምለስ ሃቡኒ እናበልካ ግን፣ ናብ ብረይ ትቕየር። በቃ። እይ፣ ደሓን፣ ነቲ ወዲ ገዛውትና ካብ ድሕሪ ሕጂ ኣይህበካን። ህበይ፣ ህበይ፣ ህበይ ይኩን። ከምዛ ናይ ሄለን ያዕኒ 10 ናቕፋ ወስደልካ ነይሩ ዋላ ይምይጥረካ ነይሩ ማለት ሓቀይ? ኣይኮነን። ንሱ 5 ናቕፋ ለቅሐኒ ክብለኒ፣ ኣነ ኸኣ 5 ናቕፋ ይህቦ፣ ንሱ ኣይመልሰለይ፣ ኣነ ኸኣ ሃበኒ ስለ ዘይብሎ፣ ትማል ትማል ግን ኣይህበካን ኢለ። ኢሂ፣ ስለ ዘይብልካ ማለት ድዩ? ሓሙሽተ ሂበዮ ዘይመለሰለይሲ፣ ተተ፣ 10 ቅርሺ እባ ለቅሐኒ ኢልኒ። ኣነ ኸዓ 10 ቅርሺ የብለይን ኢለ። ካብኣ ውርድ ኢሉ እኳ እዩ። በል እሞ ደሽ በላ ለቅሐኒ ኢልኒ። ደሽስ የብለይን ኢለ። ካብኣ ውርድ ኢሉ ኸዓስ ማዕሸራ በላ ለቅሐኒ ኢልኒ። ማዕሸራ ኸዓ የብለይን ኢለ። ዘይርብርብ፣ ግን ኣይርብርብን እዩ። በል ቺንካ ሃበኒ ኢልኒ። ኣነ ኸዓ ቺንካ የብለይን፣ 5 ቅርሺ እዩ ዘለኒ ኢለ። በል ድሳ ሃበኒ ኢልኒ። ኣነ ኸዓ ድሳ ኸዓ የብለይን። እንታይ ኮንኩም ትስሕቁ ኣለኹም? ኣትለለ፣ ብቐዳማይሲ ንሄለን ጓል ገዛውታ ኣብ መገዲ ትረኽበኒ እሞ፣ "ሄለን ደሽኸ ከመይ ኣላ?" ኢላትኒ። ዋ፣ ኣንቱም ሕጂ ሕጂ እኳ እዩ ዝርድኣኒ ዘሎ። ሄለን ደሺ ሳጓ ማለት እዩ። ርኢኹም? ከመይ ሓጋዚት ሰብ ለዋህ ዝነበረት፣ ሕጂ ብሕማም ደሺ ተጠቒዓ፣ በብቑሩብ ካብ ሰብ ትግለልን ስማ ይጽልምን ኣሎ። ኣቲ ለለ፣ እሞ ተለቂሓ ከም ዘይትመልስ እናፈለጥክሲ፣ እንታይ ደኣ፣ 50 ወይ 100 ከለቅሐኪ ትብልያ ደኣ? ዋ፣ ተቲኖ፣ 10 ቅርሺ ኣይትምለስን እያ። 50 ወይ ድማ 100 ናቕፋ ተኾይኑ ግን ምለስ እዩ። ዛንታ ክልተ ወርሓት ኣይትፈልጥን ኢኻ። ወይ ለለ እኮ ኣብ ሽጣራ እኮ ኢኻ። ኣነ ካብ ድሪ ሕጂ ከርእየኪ። ንሄለን ወይ ከኣ ነቲ ወዲ ገዛውትና፣ 10 እየ፣ 5 እየ። ኣታ ወዲ ተጠንቀቕ። ለምለም ገይራቶ ኢልካ፣ 50 ወይ 100 እየ ዝህበኩም ኢልካ፣ እዘን ናይ ወርሒ ደሞዝካን መምኻ ከይሃብካያ ኣብ 10 መዓልታት እዩ ትውድእ። ዋ፣ እንታይ ኮይነ ኢለ እየ ዝህቦም? እምቢ ወይ የብለይን ዘይብሎ። በቃ። ሄለን ከማኒ ነዚ 10 ቅርሺ በፍንጫ ክትመጽእ። በብ10 እኳ፣ ናይ ወርሒ ደሞዛ እኳ እያ ተእክሎ ዘላ። ደሓን። ሕጂ ኩሉ ንግደፎ እሞ፣ ኣነ ምስዚ መስፍን ዝበሃል ሰብ ክባተኽ ደልየ ስለ ዘለኹ እንታይ ትሕግዘኒ? ኣእምሮኻ ስራሓዮ ጥራይ ዝብለካ። ከም ኣድጊ ብሓመድ ንስኻ ድማ ኣብ ሓንቲ ጌጋ ኣይተንገር። መስፍንሲ ስለምንታይ ንመብራህቱ ዘየደናግሮ ኢልካ ሓሲብካ ዶ ትፈልጥ? ኩሉ ግዜ ግና ንዓኻ ኣበይ ምስ ረኸበካ እዩ ከደናግረካ? እንታይ ኮይኑ ዘይረኽበኒ? ብቐዳማይስ ኣብዚ ኣፍ ደገ ትካለይ ሃንደበት ኣገዳሲ ንብረት ምስ ረኸበ፣ 3000 ኣለቅሓኒ ጽባሕ ክመልሰልካ ኢሉኒ። ጠፋእኻ፣ ጠፋእኻ እሞ ሂብካዮ? እወ፣ ግና ፈሪመ እየ ሂበዮ። 3000? ዋጋ 3 ሚልዮን ድኳን ሒዝካስ ን3000 ኣፈሪምካዮ? በረ፣ 3000ስ ገንዘብ ደይኮነ? እዋይ፣ ኣንታ ኣነ እታ ንፈራረም ምባልሲ ከተሕፍረኒ ጉዳም። ዘሕፈረትካ ኸኣ ደም ተንብዓካ ኣላ። ነቢዐ። እሞ ንጽብሒቱ መሊስልካ ዶ? እንታይ ንጽብሒቱ ደኣ? ኣብ ውሽጢ ሰዓት ዘይትመልእ የቐንየለይ ኢሉ መሊስለይ። ኣብ ውሽጢ ሰዓት? እንታይ ኮይኑ ደኣ ንዓይ ዋላ ኣብ ዓመት ዘይመልሰለይ? ንስኻ ኣተሓሕዛ ኣይከኣልካዮን። ደሓን፣ እዚ ናተይ ንዕቐት እንድዩ ክንረአ ኢና። ሕጂ ናባኻ መምጽኤይ ንመስፍን ኣብታ ትካለይ ከም ዘይመጽእ ግበረለይ ክብለካ እንድየ ሓሲበ ነይረ፣ ገዲፈዮ ኣለኹ። እሄ። ኣተሓሕዛይ ከመዓራሪ ከም ዘለኒ ተረዲኡኒ ኣሎ። ስተዮ ሕጂ፣ ስተዮ። እንታይ ደኣ እዩ ዝብሉ ሰሓቕ? ሄለን ከ ደኣ? ንመን ሄለን? ኣሃ፣ ሄለን ደስ ዲኺ? ከመይ ከመይ ደኣ እዛ ሰሓቕ? ሄለን ደስ ዲኻ ዝበልካ ሓቀይ? እወ፣ እዛ ሄለንሲ ካብ ኩሉ ሰብ፣ ወላ ካባይ፣ ወላ ካብ ኣደይ ደሃብ ደሽ ስለ ትወስድሲ ኣብ ገዛውታ እንታይ ሳጓ ኣውፂኦምላ? ሄለን ደሽ። ሄለን ከ ከምዞም ገለገለ ሕማቓት ካብቲ 10 ካብቲ 5 ኣለቁሕኒ እናበለት ኣብ ምሕሻሽን ምስልን ተጥፍኦ ድያ? ንዓኺ ስለ ዘይትደፍረኪ እያ እምበር፣ በዚ ቫይረስ እዚ ካብ ትጥቃዕ ኣዋርሕ፣ ኣዋርሕ ኣሕሊፋ ኣላ። እሞ ንምንታይ ከ ንስኹም ዘይትምዕድዋ ስጋብ ትጽዕር ስቕ ኢልኩም ትርእይዋ? ዋእ፣ ሕጂ ከማን ለለ ኣስተውዒላትላ እምበር ንዓና ደኣ በበይንና ስለ ትረኽበና ብኸመይ እሞ ክንፈልጣ ኢና? ያ ጀማዓት ልኬር፣ እንታይ ክዝክር ጸኒሐ? ሓደ ወዲ ገዛውትና እዩ። ያዕኒ ኣደይ ሓሚማ፣ ናይ 200 ናቕፋ መድሃኒት ስለ ዝተኣዘዛሲ፣ ኣነ ኸኣ 150 ናቕፋ እዩ ዘለኒ እሞ፣ 50 ናቕፋ ኣለቅሑኒ እናበለ፣ ድሓር ከኣ በደይ ዝጭከን ስለ ዘየለ፣ ጽብቕቲ መመኽነይታ ረኺቡ፣ ንኹላ ከም ዘንገፋ ሰሚዐ ነይረ። ኣታ ክንደይ ክሓምቕ እዩ እዚ። ንሕና ከማን ቦምቦና ዘይለመናሲ፣ ንሱስ በጊዕ ይሽቅጥ። እዋይ፣ እዋይ፣ ወይ ጉድ። ይገርመኩም እዩ፣ ሓደ ግዜ ከኣኒ እታ ፍልጥቲ መመኽነይቱ ደርብዩ ናባይ 50 ናቕፋ ከም ዘለኩ ሓይትኒ። እው ዑስማኒኖ፣ ኣሽኪዕኒ ጥራይ ከይትብለኒ። ከምኡ ኣይኮነን ያ ኣዛሚት። ጠብዓን ኣብ ጅብኡ ይትረፍ 150 ናቕፋ ታዕሪፋ ከም ዘይብሉ ስለ ዝፈለጥኩ፣ ንኸወናውኖ 100 ናቕፋ ኣውፅኤ። እንካ እሞ እዛ 100 ናቕፋ 50 ማለስ ሃበኒ ብሎ። እንታይ ኢልካ? ይገርመኩም። ጸገም የብለና። ኣብዚኣ ዱካን ከይደ ኣሽርፈያ ክመጽእ የብለኒ። እወ። ኣስማዕ ኣኸ፣ ምስ ምሳኻ 150 ናቕፋ ኣለካ ኢለዮ። እንካ እዛ 100 እሞ እታ 50 መለሰለይ። እታ ምሳይ ዘላ 150 ሲ ጠቕልልትያ ይብለኒ። ወስኻ ክሰልከ ሰሚዕካዮ? ኣነ ኸኣ እናሰሓቕኩ ያ ጀማዓት ልኬር። እዋ፣ ኣነ ዘይፈልጣ 150 ናቕፋ ዶ ካብ መዓስ እያ ተሓቲማ እሞ። ንሱ ኸ እንታይ ይብለኒ ምስልኩም ኣሎ? ኣታ ግደፈና ኢኻ፣ በዓል ንስኻ መንከሽካዕ እያ ገለ ኢሉስ፣ ከምዛ ዋላ ሓንቲ ዘይበለስ መንገዱ ቀጺሉ ብለኩም። ኣነ ድማ ናይ ሓደ ወዲ ከዕልለኩም። ከምዚ ናይ ዑስማን ዘዕለለና በዲኡ ይሽቅጥ፣ እዚ ድማ ብሰበይቱ ይሽቅጥ። ሰበይተይ ሓሪሳ እሞ ናይ ጸባ ስኢነ 50 ናቕፋ እባ ለቁሕኒ እናበለ ኣረቂ ስትይ የብሎ። ኣሃ፣ ነቲ ኣረቂ ማይ ሓዊሱ ስለ ዝሰተዮ ድዩ ጸባ ኮይኑ ዝረኣዮ ዘሎ? ሕስብ በል እስኻ። እሞ ንዓኺ ሓሲትኪ? ኖ፣ ኖ። ምሳይ ዝኸይድ ዝነበረ መሓዛይ እምበር ደው ኣቢሉ ከምኡ ምስ በሎስ እንታይ ድዩ ኢልዎ? ኪድ፣ ኪድ፣ ኪድ ጥራይ። ሽጣኻ ተገጢሙ እዩ። ካልእ ምኽንያት ኣምጽእ ምስ በሎስ፣ ዘይሓፍር ድማ እንታይ ድዩ ኢልዎ? ኣብ ንኣረጋዊ ድፍእ ኣብለኒ። ወላ ንዓናይ ምሳይ ኬድካ ገዛ ርኣያ ይብሎ። ዋ፣ ልማደኛ ደኣ እንታይ ደሊኺ? ነቲ ምድንጋር እኮ ልክዕ ከም ስራሕ ኢሎም እዮም ዝቖጽርዎ። እሞ ሽዑ ኸ ደኣ? እቲ መሓዛይ ድማ፣ ኪድ፣ ኪድ፣ ኪድ ጥራይ። በዚ ሰበይተይ ሓሪሰ እያ እሞ ናይ ጸባ 50 ናቕፋ ሃበኒ ትብሎ። ሰበይትኻ ኣብ መዓልቲ ሓሓሙሽተ ቆልዑ ወሊዳ፣ 500 ቆልዑ ክህልዉኻ እዮም ይብሎ። ስማዕ እስከ ንስኻ። ስማዕ። ከመይ ኢልካ ኢኻ ንስኻ ንዓይ ንዒቕካኒ ዘለኻ? እንተ ሓቂ እባ ካብቶም ዝነዓቑስ እቶም ንነዓቕ ኢና ኢሎም ነብሶም ዘንዕቑ ይበዝሑ ክበሃል። ስቕ በል፣ ሕጂ ከምዚ ገይረ ሕውስውስ ከየብለካ ዘረባ ኣይትሓዋውስ እብለካ ኣለኹ። ኣንታ መጀመርያ ኮፍ ምበል፣ ደሓር ቀስ ኢልካ ሓሳብካ ሃዲእካ ኣፍስስ። እዚኣ ምሳኻ ናይ መጨረሻ ኮፍ ዝብለላ መዓልቲ እያ። ደሓር ርግእ እሞ በል። ክንደይ ዓቐብ ዘይጠረጥና በለታ ኣድጊ። ሓቅኻ። ኣድጊ እኳ ክውሕደኒ ንዓይ ኩሉ ግዜ ፈፈኪረ እንድየ ዝገድፎ። ደሓር ርግእ እሞ በል። እንታይ ኢኻ ኾንካ? ንስኻ ከለኻሲ እንታይ ዘይከውን? ካባይ ክትልቃሕ ከለኻ ብጦቕ ከም ጥጥቖ ተብስለኒ። ካብ መብራህቱ ክትልቃሕ ከለኻ ግን ደሓን። መን እዩ ከምኡ ኢሉካ? ባዕሉ ብኣፉ። ንስኻ ስለ ዝለምለምካሉን ስለ ዝዓሸኻሉን ኢኻ እምበር፣ ካባይ ክልቃሕ ከሎ ኣብ መዓልቱ ቅድሚ ድኳን ምኽፋተይ መጺኡ ምስኪን ኪን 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 እንዳበለ ዝመልሰለይ ኢሉ። ባዕሉ ከምኡ ኢሉካ? እወ፣ ባዕሉ ከምኡ ኢሉኒ እታ። እሞ ኸኣ ምስኪን ኪን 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 እንዳበለ እዩ ዝመልሰለይ ከ ኢልካ? ኣታ ወይ፣ ወረ እንታይ ምስኪን ኪን ጥራይ? ብፍርሂሲ ከምዚ ገይሩ ሸርቑርቑ ኢሉ ክጽሕጽሕ እዩ ዝደሊ። ኣነ መስፍን ኣነስ ካብ መብራህቲ ክፈርሕ? እወ፣ ንዓይሲ ከም ቁሪ እዩ ዝፈርሓኒ። ደሓን፣ ደሓን። ሕጂ እንታይ ኢኻ ኾንካ ደዊልካ ቆጺርካኒ? ሕጂ ወይ ንዑ ከም ገለ ጌርካ ኣብ ቅድመይን ኣብ ቅድሚ ሰበይቱን ኣሕፍሮ፣ ወይ ድማ ምሳይ ተባተኽ። ኡነ ዳድወ። ኣታ ሓንካል ሓወይ፣ ኣነ ንዓኻ በዲለካ ክኸውን ይኽእል እየ። ግን ስለ ዘቕረብኩ ደኣ እምበር ስለ ዝንዕቐካ ኣይኮንኩን። ሰይ! ደሓር ከኣሲ ኣክንዲ ንዓይ ኣይትበድለኒ ትብልሲ ንመብራህቱ ከምቲ ንዓይ ዝገበርካኒ ግበሮ ትብል? እወ፣ ዋላ ንዓይ በድለኒ፣ ሽሕ ግዜ በድለኒ፣ ንዕኡ ግና ካብ ናተይ ንላዕሊ ኣሸቑርሮ፣ ኣጨንቆ። ኣይ። እወ፣ ኣታ ከመይ ኢሉ ዝንዕቐካን ዘካሻምሸካን? መስፍን ክንቲት ሪሪ ሰብ ኮይኑ ክጻወተልካ እኮ እዩ። ንዓይሲ ክንቲት ሪሪ ኸኣ ኢሉኒ። ወረ ከይትጉህየኒ እየ እምበር፣ መስፍን ሶፍት፣ መስፍን ርሺ፣ መስፍን ፈገር፣ መስፍን ውዒላ፣ መስፍን መጋዳገሪ። በል፣ በል፣ ኣኽለካ። ግደፍ፣ ኣይወዳእኹን። ደሓን ኣኽለካ፣ ኣኽለኒ። ብሓጺሩ ዝዘከርኩዎን ዘይዘከርኩዎን ኩሉ ኣብ ዓለም ዘሎ ጸርፊ ኣራርዩ ጸሪፍካ። ደሓን ኣነ ድማ ከርእየካ እየ። ነዚ ጡስጡስ ሕልኩስ እዚ መን ምዃነይ ከርእዮ እየ። ከምኡ ግበር። ገና ኣይፈለጠንን ዘሎ። ዘይፈለጠካ ኣበይ ይፈልጠካ? ሕጂ ንስኻ ርኢኻ ኣለኻ፣ ኣብ ዝሓጸረ ግዜ ከምታ ንዓይ ዝገበርካኒ፣ ኣጠላቕዮ፣ ሽንቅላቱ ኣውጻዮ፣ ማዕረ ፓራረል ከምዚኣ ጌርካ ስርዓኒ። ዝኣቱ። ከይደ። እዚኣ እንተ ጌርካ እብለካ ኣለኹ። ሓሙሽተ፣ እንታይ ሓሙሽተ ደኣ? ከም ዘይበደልካኒ ክሓስቦ እየ፣ መሳፍንቲ። ዋ፣ እንታይ ደኣ ኾንኩም ትስሕቁ ኣለኹም? ብኣይ ዲኹም ትስሕቁ ዘለኹም? ንስኺ ገንዘበይ ተምጽኦ ዲኺ ተምጽኦ? ሄለን ደቺ፣ ሰራቒ። ዋ፣ ስነ ስርዓት ምግባር? እዚኣ ድያ መኺራትካ? ናይ ገንዘብካ? እንካ። ኣነ ሄለን፣ ኣነ ግን ዘይገንዘበይ በሊዓ ከም ዘይድቅስ ንስኹም ትምስክርዎ ሓቂ እዩ፣ ሕራይ? እዋ፣ ክንምስክረልኪ? በሊ ክንምስክረልኪ እንተኾይንናሲ፣ እቲ በብመዓልቱ ዝወሰድክዮ 10 ናቕፋ ምለስልና። ኣይዋ፣ ገንዘብና ምለስልና። ኢሂ፣ እንታይ ኮንኪ ፈጠጠጥ ትብሊ? መልስ እባ። ወዮ ደኣ እዝኒ ንዋናኣ ጓና እያ እምበር፣ ኣብ ከተማን ኣብ ገዛውትኽን ማዕረ ክንደይ ሽምኪ ከፊኡ ከም ዘሎ ትፈልጢ ዲኺ? መን? ኣነ? እስኽወ። ሂ፣ ንስኽወ። ንስኺ ሳጓ ከደ ኣይኮነን ሄለን ደሽ። ሓሳብ ሓሳብ እሞ፣ ወላ ሽሕ ግዜ ደኣ ትጋገ እምበር፣ ብኸምዚ ኣገባብ ዲና ንእርማ? ኣቲ ናይዚኣ እኮ ጠሪጣ ትተሓንከለይ እኳ እዩ። ዋይ፣ ለለኻ፣ ካብ ዝትገብረና ዘላ፣ ኣብዚ ቅድሜና ዛቕ እንተተብሎ ምዃኑ እዩ ሓሸት። ጸጊባ ኣላ ኸዋኒ ትም ዝብል። ተሰምረት ተቲኑ። ረያ እስኪ። ረያ እሞ፣ ኣብ ክንዲ ተጋግየ ኢላ ጠባያ ከተመሓይሽ ትፍትንሲ፣ ዓይንና ክተንቁረና ትደሊ? ዋ፣ ኣቲ እዚኣ ከመይ እያ? ለለ፣ ከም ሄለን ቅንዕትን ዜናኻ ዘይደልን እኮ ኣይነበረን። ከምቲ ለባም ክጋገ ከሎ መራገጽ ዘይገድፍ፣ ሕማቓትን ሰነፋትን ዝገብሮ ጌጋ እያ ተጋግያ። ካልእ ሚክሳሕ እያ ሚካል። ጠብዓን ኣብቲ መጀመርታ ክትጅምር ከላ ኣብ ክንዲ ኣይንህበክን ኢና ኢልና ንእርማ፣ ኣብቲ ጌጋ እጃም ነይርና። ስለዚ ንዝተጋገየ ሰብ ብምንጻል ዘይኮነ ብማዕረ እዩ ክእረም ዘለዎ። ሄሉ ንዕናይ ምሓሳ ኦፊስ ምሳይ። እዋይ ባባስ ለባም ክጋገ ከሎ ዘይትጽበዮ ጌጋ እዩ ክጋገ ክብል ብሓቂ እዩ። ከምዚ ናይ እዚኣ። ሓቁ ኣሎ ባባኺ ኣዛሚት። ገሊኦም ኣለዉ ጀማዓት ልኬር። 20 ናቕፋ ናይ ፋታ ሃበና ብሉኻ። የብለይን ትብሎም። ከላስ ማዕሌሽ በቃ 10 ናይ ሻሂን ባኒ ብሉኻ። ማዕሌሽ የብለይን ትብሎም። ከላስ በቃ እንታይ ኣለዋ 5 ሪያል ናይ ሻሂ ሃበና ብሉኻ። የብለይን ትብሎም። ያ ደፈና ከላስ በቃ ሪያሊን ሃበና ናይ ሽጋራ ብሉኻ። ናይዚኦም ሰናፋት ብኦም ተገረምናስ ናይዚኣ ኸኣ ዝገደደ፣ ዝገደደ። ደኣ ስተይ እምበሪ ሃበና ዝብሉ ዘለዉ እኮ ነረቂ። ኣዛሚት፣ ሕጂ ሚካል ኣብቲ ኦፊስ ወስድ ኣቢላ፣ ዲሊ ጌራ ሓንጎላ ሕፅይ ከተብላ እያ። ሕፅይ ከተብላ እያ። ከምታ ንስኻ ክትጋገ ከለኻ ኣብኣ ወሲዳ ኣብ ፖስትኻ ተእትወካ ምሽ? እወ፣ ንሳ እንድያ ተራእያትኒ። ሚካኤል፣ ተጋግየ ድዩ? ንኣምላኽ ከይትነግር፣ ሕራይ ከይትነግር፣ ከምኣ ክብል ከለኹ እንድያ ተራእያትኒ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ከምታ ኣብ ቴሌፎን ዝነገርኩኻ እያ። ሓንጣል ሓወይ በጃኻ ንገሮ፣ ኣብ መዓት በዓልቲ ቤተይ ከይተእትወኒ። እዚ ኩሉ ምስኣ ኮይነ የስተናዕቖን የኮሻምሾን ነይረሲ፣ ሕጂ ተጻዊትለይ ክብላ ንዓይ ውርደት እዩ። ከም ሰብኣይ ከማን ኣይትቖጽረንን እያ። ትምካሕ ትምካሕ ኣብ ርእስኻ እኳ። እንታይ ኢልካ ሓንጣል ሓወይ? በጃኻ ገለ ግበር። ናይቲ ገንዘብ ዘይኮነ ናይ ክብረተይ ዘዛርበኒ ዘሎ። ኣንታ መብራህቱ፣ እዚ ኩሉ ጥንቁቕ ከለኻስ 50,000 ዝኣክል ከይፈረምካ ሂብካዮ። ኣታ ንዓይ ትምዕደኒ ከም ዘይነበርካ። ሓቅኻ። ሓቂ እዩ ሓንጣል፣ እዚ ሰይጣን እዩ እንደ ኢለ። ኣታ ከእምን ከኣ ጉዳም እዩ። ከምቲ ዝበልካዮ ገለ መዐንዘዚ ስራይ እውን ህልዎ እዩ። ኣንተ ክህቦ ከለኹ እኮ ኣይተፈለጠንን። ኣሎ ክብለኒ? ንብረት ሸጠልካዮ እሞ ገንዘበይ ሃብካኒ እኮ ኢሉኒ። እሞ ዘይትኸሶ? እቲ ጸገም እኮ ቸክ ክትቆርጽ ከለኻ ኣብቲ ባንኪ ምኽንያት ግለጽ ስለ ዝብሉኻ፣ ኣነ ኸኣ ከምቲ ንሱ ዝበለኒ ንብረት ስለ ዝገዛእኩሉ ኢለ እየ ፈሪመሉ። ከመይ ገይረ እየ ሕጂ ክኸሶ? እሞ ንመንግስቲ ከተደናግር ኢኻ፣ እ? እዚ እባ ፈጣን መስፍን ኣደናጊርካ። እወ፣ ሰበይተይ ከኣ ነቲ ቸክ ቸክ ስለ ትገብሮ፣ እወ። እዚ ጠቒስካዮ ዘለኻ ንብረት ኣበይ ኣሎ እንተ ኢላትንስ እንታይ ኢለ እየ ክምልሰላ? ወይ ኣነ ሓዳረይ። ኣታ፣ እዚ ኩሉ ንዓይ ትንዕቐንን ተካሻምሸንን ዝነበርካሲ፣ እሞ ኣነ ደኣ ካባኻ ዶ ይሓይሽ? ንስኻ ደኣ ምንታይ ትሓይሽ? ንዓይ እኮ በብሓሙሽተ እዩ ዘታልለኒ ነይሩ። ንስኻሲ ናይ 10 ግዜ ናታ ጥቕልል ኣቢልካ እኮ ኢኻ ኣረኪብካዮ። እሞ ድማ ርኢኻ ኣለኻ፣ ኣነ ኣስሪሐ እየ ዝህቦ ነይረ፣ ናትካ ግና ንበይኑ እዩ። መብራህቱ፣ ምምዓድ ቀሊል እዩ። ሓቅኻ፣ ብኣፈይ ጸፍ እብል ነይረ ጌጋ መዓልቲ ውዒለ። በጃኻ ሓንጣል ሓወይ ገለ ግበር። ንፍትን። መስፍንን ኣንጭዋን ትክን መውጽኢ ኣይስእኑን እዮም። ኣታ፣ ንሱ እኳ ርኢኻ ኣለኻ፣ ንቕዓት ናይ ኣስናኑ ክንዲ ዝዓብስ፣ እ? ነቶም ኣቐዲሞም ከሕትትዎ ዝኽእሉ ንቕዓት እኮ እዩ ዝሽፍኖ፣ ዝዓጽዎም። ምስ ገለ ባዕጾ። ደሓን፣ ገንዘብ ሓላል በሊዐ ኣይሓድርን እዩ፣ ኣምላኽ ኣሎ። መብራህቱ፣ እቲ ኣምላኽ ትብሎ ዘለኻ እዚ ናይ ኩላትና ኣምላኽ ዶ ኣይኮነን? እ? ስማዕ እስኪ፣ ክንደይ ግዜ ኤህ ኢልና ዘይረገምናዮ፣ ግና፣ እ? ካብ ሱዳን ተመሊሱ። ኣምላኽ ይድንጉ እምበር ስርሑ ኣይርስዕን። በቃ ደሓን፣ ንስኻ ኣብ ከብድኻ ኣይተእትዎ። እ? ኣቐዲምካ ቴሌፎን ምስ ነገርካኒ፣ ኣብታ ኮሚሳርያቶ ቆጺረ ስለ ዘለኹ፣ ደሓን፣ ንፍትን፣ ንፍትን። ሕራይ በል ኪድ የቕናዕካ። በጃኻ ሓንጣል። ኣታ ኣንበሳ! ኣታ ኣታ ኣንበሳ! ኣታ ጅግና! መሳፍንቲ እንደ ልቤ! ኣታ ኣደ ንዓኻ ወሊዳ ትምከን ኣዳ! ቱታ! የሐጒሰካ ዶ? ርእሲ ኩሎም ምዃነይ ሕጂ ኣሚንካ ዶ? ኣሚነ! ሽም ይመርሕ፣ ጥዋፍ የብርህ። መሳፍንቲ! ኣታ፣ ሕጂ ርኢኻ ኣለኻ፣ ብተሌፎን ደዊሉለይ ምስኡ እንድየ ጸኒሐ። እወ። ኣታ እቲ ትሪኦ ዝርባዕባዕ እንዳበለሲ፣ ኣንታ ሓንቱለይ፣ በጃኻ ስተረኒ፣ በጃኻ ሰበይተይ ከይትፈርሓኒ፣ ኣንታ በጃኻ፣ ኣንታ በጃኻ፣ ኣብዛ ምድሪ ከምዚኣ ሉሉ፣ ሉሉ፣ ሉሉ። እሞ እንታይ ዳ በልካዮ? እዋ! ኣታ፣ እቲ ንዓኻ ክጸርፈካን ንዓይ ከጋሻምሸንን እንከሎ እንድየ እታ ቅጅል ኢልኒ። ኣታ ኣንበሳ፣ ኣታ ከመይ ዲኻ ሓጒስካኒ? ኣታ ከመይ ዲኻ እስኻ ጸባ ኣስቲኻኒ? እሞ ድማ 50,000። እዚ እኮ ንስኻ ጸሪፍካ ኢልካ ምስ ነገርካኒ ዝሓሰብኮ ዘይኮነ፣ ቀደም ቀደም እግሪ እግረይ እናሰዓበ ነቲ ውጥናተይ ከበርዕን ምስ ጀመረ ሽዑ ዝጠጃእክዎ። መሳፍንቲ ገመል ረባዕ! ንዝበደለካን ዝተቐየምካሉን ሰብ ተብሎ ራዕ! ኣታ ንስኻ ዝነኸስካሉ ዝተቐየምካሉ እዚ ራዕ ከይበለ ኣይተቋርጾን ኢኻ። ክፈልጥ እኮ እየ። እሞ እስኪ ከመይ ጌርካ ኢኻ መጥ ኣቢልካዮ? መጀመርያ 5,000 ኣለቃሓኒ፣ ድሕሪ ጽባሕ ዝመልሰልካ እብሎ። ሕራይ። ኣፈሪሙ ህበኒ። ሕራይ። ነተን ዝሃበኒ ነናይ 50 ኖታት፣ ንግሆ ዝሃበኒ ናይ ምሸት በብ100 ኣጠቕሊለ ይመልሰሉ። ገሪምዎ። ብድሕሪኡ፣ ድሕሪ ሰሙን ዘለቅሓኒ 10,000 ዋላ ሓንቲ ከይተጠቐምኩለን ኣሸሪፈ ጥራይ ይመልሰሉ። ሰብኣይ! እንታይ ሰብኣይ ከታ ሰብኣይ ሰብኡት! ብድሕሪኡ ኸ? ብድሕሪኡ ጀሪካናት ጠስሚ ኣምጺኤ፣ እዚኤን ሸር ኮይና ብሓባር ክንረብሓለን እሞ 30,000 ሃበኒ ኣለቅሓኒ እብሎ። ሕጂ እውን ኣፈሪሙ ህበኒ። ነተን ዝሃበኒ ጠስሚ ብዋገአን ሸይጠየን ክንሰይ 10,000 ከሲብና ኢለ፣ 5,000ና እንካ 5,000 ኢለ ከሲረ ቅድሚ እቲ መዓልቲ ምስ መለስኩሉ እንታይ ድዩ ኢልኒ? ኣንበሳ ጅግና ኮርዒዳ ኢልካ ኸውን እምበር እንታይ ክብለካ? እዚ ትብሎ ዘለኻ ኣብ ቦትኡ ኮይኑ። እወ። ንስኻስ ክንድዚ ዝኣክል ቅንዕና ከለካስ እዚ ጠንባር ሓንጣል እዩ ዘኽፍኣካ ኣይብለንን? ደሓን ኣነ ጠንቢረ ንሱ እንደሞ ሕጂ ክልተ ኣዒንቱ ግብ ኢሉ። ደሓር ከ? ሕጂ ድማ ንህልካ 10,000ና ንኸስበለን መዓር ኣለዋ እሞ 50,000 እብሎ። ኣንታ ኣፉ ማይ መሊኡ ለዘዘዘ ኣንታ እሙን ወዲ እሙናት ኢሉ ከየፈረመ ቸቁርፅ ኣቢሉ ኣይህበንን። እያ። ከምዚኣ ገይረ ኣብዛ መጻወድያ የእትዎ። በሳ። ነቲ ምኽንያት ናይቲ ቸክ መታን ንመንግስቲ ከተናግር፣ እወ። ናይ ዝሸጠለይ ንብረት ኢልካ ጸሓፎ ስለ ዝበልክዎ ነህልካ ሕጂ ምስክር የለ፣ ፌርማ የለ፣ ክኸስስ ኣይክእል። ዋይ ዋይ። ኣታ ጅግና መሳፍንቲ ቱታ፣ ቱታ እንታ ሓኔታ፣ ቱታ መሳፍንቲ ጎይታ፣ ንመብራህቱ ተእተልዎ ዋይታ፣ ፍንጽሕጽሕጽሕ ተብሎ ባይታ። ቱታ። ጽናሕ እሞ ይወራዘየለይ እንዲ ነይሩ። ጽናሕ ዳ። ናብ መን ክትድውል? ናብ ሰበይቱ። ናብ ሰበይቱ ክትድውል? ወይ፣ ጽናሕ እንዶ፣ ጽናሕ እንዶ። ሄሎ፣ ትዕበኒ ኢኺ? እሞ መብራህቱ ምሳኺ የለን? ኣይ ቴሌፎን እንዲ ኣብያት እንዲ። ኣንቲ እቲ መስፍን 50,000 ኣደናጊርዎ መስለኒ ተጨኒቑ ኣሎ። እወ፣ ሕጂ ሰይጣን ከየጋገየ ከሎ ደሃዩ ግበር እብለኩ ኣለኹ። እወ፣ መጺኡ፣ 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 ደሓን፣ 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 በቃ መጺኡ፣ ቀጺልኩ ተርክቡሉ በቃ። መን እያ? እዋ፣ ኣንታ መብራህቱ፣ ኣይተሻቒለ እንዴ ናብታ ሰበይትኻ ክድውል ጸኒሐ? እሞ ነጊርካያ? እዋ፣ ተጨኒቐ ተሸጊረ ደኣ እሞ ደሃይካ ምስ ጠፍኣኒ ነግራ እወ። ሓንጣል፣ ካብ ሰራቒ ዝገበሮ ናትካ ገድል። በዓልቲ ቤተይ ክትሰምዕ የብላን እንዳበልኩኻ? ወይ ኣነ ግዲ። ሰራቒ? መን እዩ ሰራቒ? በል ብስም ምጽላም፣ ብስም ምኽፋእ ከሲሰ ጢውጢው ተዘይቢለካ ክትርእየኒ ኢኻ። መብራህቱ፣ ብዛዕባይ ንሰበይተይ ጥራይ ዘይኮነ፣ ንሰበይትኻን ንወድኻን ነጊርካ ከም ዘንዓቅካኒ እባ ዘክሮ። መብራህቱ፣ ኢድ ሸናሒት ጸናሒት። መሳፍንቲ ድማ ናይ በይነይ ጥራይ ዘይኮነ ናይ ኩላትና ኣውራ ምዃኑ ፍለጥ። ሓንጣል፣ እዚኣ ኢደይ። ደሓን ኣብ ርእሴኹም ኣለኹ። ኪድ ደኣ መብራህቱ። ትምካሕ ትምካሕ ኣብ ርእስኻ። ቋዕ! ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና። ሓድሽ ዓመት ኣብቂዕና፣ ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ሰየስና፣ ሰየስና።